ኣብ ዓለም ካብ ዝተኻየዱ ሓርነታውያን ምንቅስቓሳት፣ ኣብ እንግድዓ ህዝቢ ገጠር ተወጢሖም ይዕወቱ ከም ዝነበሩ ታሪኽ መስኪርዎ ዝነብር ሓቂ እዩ። ህዝባዊ ግንባር ሓርነት ኤርትራ መሪሑ ዘዐወቶ ሰውራ ኤርትራ እውን ዓንዲ ሕቖኡ ህዝቢ ገጠር እዩ ነይሩ። ተጋደልቲ ጋሻ ቀትርን ጋሻ ለይትን ኮይኖም፣ ኣብ ዓድታትን ህዝብን ገጠር ብቐጻሊ እንተዘይበልዑን እንተዘይሰትዩን፣ እቲ ህዝቢ ብጉልበቱ፣ ኣእዱጉን ኣባቕሉን ጥይትን ቦምባን እንተዘየቐብል፣ ዕጫ ናይቲ ውድብ እንታይ ምኾነ? መንእሰያት ናጽነት ድሕሪ እቲ ኣብ ድፋዓት ናቕፋን ታሪኻዊ ቅርስታትን ናቕፋ ዝገበርዎ ናይ ክልተ መዓልታት ታሪኽን ሓላፍነትን ናይ ምውራስ ጉዕዞ፣ ናብቲ ህዝባዊ ግንባር ሓርነት ኤርትራ ደጀኑ ዝነበረ ከባቢታት ሳሕል ክበጽሑ ተበጊሶም ኣለዉ። ብዝተዋህብኦም ክልተ ሄሊኮፕተራት ድማ ሰፈር ኣያታትና ክንበጽሕ፣ ብኣካል ድማ ምስቲ ጽንዓቶም ክንራኸብን ነቲ ንሶም ዝጀመርዎ ዓቢ ዛንታ ክንቅጽልን ኢሎም እነው ነቒሎም። ብርግጽ መንእሰያት እዛ ሃገር ብኹሉ እዮም ወሪሶም። እዚ ብልዕሊኡ ዝበሩ ዘለዉ ጎቦታት፣ ስንጭሮታትን ሩባታትን ሎሚ ናጽነት ተረኺቡ ጸምይዎ ኣሎ እምበር፣ ብፋጻ ጠያይትን ሂምታ መዳፍዓትን ዕረፍቲ ዘይነበሮ ከባቢ እዩ። ብውሽጢ ልቦም ምስ ነፍሲ ወከፍ ዝርእይዎ ዘለዉ ቦታ የዕልሉ ኣለዉ። ብልቦም ምስቶም ኣብዚ ንዓመታት ዝተቐመጡን ኣብዚ ንኽትነብሮ ዘሸግር ጎቦታት መዓልታዊ ዕማም ሰውራ ዝፍጽሙ ዝነበሩ፣ በቲ ሽዑ እዋን መዛኑኦም ዝነበሩ መንእሰያት ተራኺቦም ኣለዉ። ቅርጺ መሬት ሃገሮም እናድነቑ ንውሽጢ ሳሕል ገጾም ይበሩ ኣለዉ። ኣብ ጂኦግራፍ ኤርትራ ንምክልኻል ብዘለዎ መጓሰ ዝምርኮስ ህይወት ስለ ዝነበሮን ዘለዎን ከኣ ምስ ኣብ ገጠር ዝነብር ህዝቢ እዩ ዝምደብ። ኣብቲ ቀውጢ ናይ ምርብራብ እዋን፣ እቲ ዓቢ ዛንታ ዝተሰርሓሉ ሳሕል፣ እቲ ምስ ተጋደልቲ ደቁ ታሪኽ ዝሰርሐን ንሰውራ ዝሓቖፈን ህዝቢ ኸኣ ህዝቢ ሳሕል ኮይኑ። ሎሚ፣ ድሕሪ 28 ዓመታት ናጽነት፣ ኣብ ህዝቢ ሳሕል ሰውረት ማለት ሰውራ እትብል ቃል ብናፍቖትን ብምድንፋቕን እያ እትለዓል። ድሕሪ ናይ ደቓይቕ በረራ፣ ተሳተፍቲ ሰነዳዊ ፊልም እቲ ዓቢ ዛንታ ዝኾኑ መንእሰያት ናጽነት፣ ኣብ ድሪት ንኡስ ዞባ ኣዶብሓ፣ ኣብቲ ብመስከረም 1986 ጽምብል ብሩራዊ ኢዮቤልዩ ምጅማር ሰውራ ኤርትራ ዝተኻየደሉን፣ ናይ ህዝባዊ ግንባር ሓርነት ኤርትራ ማእከል ዕቃበን ጽገናን ኣጽዋር ዝነበረ ብእንዳ ኤምዳድ ዝፍለጥ ኣሃዱ ዝነበሮ ቦታ በጺሖም ኣለዉ። እቲ ታሪኽ ዝሰርሐ ህዝቢ ነቶም ብኣካል ክበጽሕዎን ትርግታ ልቡ ክሰምዑን ዝመጽዎ መንእሰያት ብሓጎስ እዩ ተቐቢልዎም። ኣሰናይ ብደሓን መጻእኩም ውላድ ሕርየት። ደቂ ናጽነት እንቋዕ ብሰላም መጻእኩም ብምባል ድማ እንሆ ንምቕባሎም ላዕልን ታሕትን ክብል ተራእዩ። እዛ ገረብ ኣብ እዋን ሰውራ ካብ መጥቃዕቲ ነፈርቲ ጸላኢ መዕቆቢት ተጋደልትን ኣጽዋሮምን ዝነበረት ታሪኻዊት ገረብ ምንባራ እቶም ደቂ ዓዲ የዘንትዉ። ድሕሪ ናጽነት ድማ መላዘቢትን ሓቋፊትን ናይዚ ህዝቢ ኮይና ተገልግል ኣላ። እቲ ርክብ ናይ ኣውረስትን ወረስትን ኣብ ትሕቲ እዛ ዓባይ ገረብ ተጀሚሩ። ኣመሓዳሪ ንኡስ ዞባ ኣዶብሓ ኣቶ እድሪስ ዓሊ ንመኽፈትን ምኽንያትን ናይቲ ኣኼባን ከብርህ ከሎ፣ ምስቶም መንእሰያት ንዳል ዶር ለዐለ እግሉ፣ ዲብ እሊ ሙጅተማዕ ናይ ሳሕል እነብር ለዐልነ እንዴ ቤለው፣ ግለ ሐያት ናይኩም ግል ህጅክ ማጣም ሀለው። በስ ምስልኩም እበ ታሪክ ለእግሉ ተአምሮ ወህቶም ለልአሙሩ ምን ዝያደት ለመሳእላት ለገብአት። ሎሚ እቶም ኣብ ግዜ ቃልሲ ምሳኹም ዝጋደሉ ዝነበሩ ተጋደልትን ድሕሪ ናጽነት ዝተወልዱን ዝዓበዩን መንእሰያትን ምሳኹም ክራኸቡን ክዛተዩን መጺኦም ኣለዉ። በቲ ንስኹም እትፈልጥዎ ታሪኽ ምሳኹም ክዘራረቡ እዮም። ብብዙሕ ወጻኢታት እዮም ኣብዚ በጺሖም ዘለዉ። ናብዚ ንምብጻሕ ንዝገበርዎ ጻዕሪ ብስመይን ብስምኩምን የመስግኖም። እቶም ኣብዚ ሳሕል ንነብር ዝነበርና ህዝብን ተጋደልትን ብጽቡቕ ኢና ንፋለጥ። እዞም ትርእይዎም ዘለኹም መንእሰያት ግና ድሕሪ ናጽነት ዝተወልዱ እዮም። ኣብዚ መድረኽ እዚ ድማ በጺሖም ኣለዉ። ታሪኽ ካብቶም ፈጸምቱ ክዝንቶ ከሎ ሓቀኛን ጥዑምን እዩ ዝኸውን። ስለዚ ሎሚ ኣብዚ ተኣኪብኩም ዘለኹም ብዕድመ ዝሸምገልኩም ኣቦታትን ኣዴታትን፣ እቲ ዝወዓልኩምሉን እትዝክርዎን ታሪኽ ናብዞም ደቅኹም ክሰጋገር ምእንቲ፣ በብእትዝክርዎ ከተዘንትውሎም እላበወኩም። ጽን ኢልኩም ስለ ዝሰማዕኩምኒ ኤመስግን። ዓወት ንሓፋሽ። ወላህቶም ለሐድወ ምኒና ክመ ለለትሐዴ ወክመ እግለ ነአምር ተብዐት ልግበእ አንስ ልግበእ እግል ትሻርኮ እትለ አካነት እትወሴ ወዲብ እለ ለሰማዕኩኒ ህኒ ወህቶም እሸክረኩም። ዐውቴ እግል ርሒብ ገቢል። ሰላሙ ዐለይኩም። ሰብ ሐጠር ወፈራሰት፣ ሰብ ኢማን ወሰባተት፣ ሰብ ምርወት፣ ሰብ ዔጣት ሰውረት፣ አንስኩም ወተብዐትኩም ከፎ ህሌኩም? ሚቱ ለሰበብ ለዲብላ ካን አምጤና፣ እሎም ግሱያም ለህለው ወምስልኩም ለህለው እንቱም ሰውረት አሰስኩም፣ ዝሉም እንደ አቢኩም፣ እስትዕማር እንደ አቢኩም፣ ቃሊ ውላድኩም፣ ፍላም ከብደትኩም። ሰላም፣ ከመይ ትኾኑ? ህዝቢ እምነትን ጅግንነትን፣ ህዝቢ ሓበንን ጽንዓትን፣ ዓንዲ ሕቖ ሰውራ ኣንስታይኩም ተባዕታይኩም ከመይ ትኾኑ? ሎሚ ኣምጺእና ዘሎ መደብ፣ እዞም ትርእይዎም ዘለኹም መንእሰያት ምሳኹም ንምርኻብ እዩ። ንስኹም መግዛእቲ ንምልጋስ፣ እቲ ክቡር ፍረ ማህጸንኩም ዝኾነ ውላድኩም ብምሃብ፣ ንስለ ናጽነትን ራህዋን እዛ ሃገር ሰውራ ዝጀመርኩም ህዝቢ ኢኹም። ንስኹም ባርነት ኣይንደልን፣ እምቢ ንመግዛእቲ ኢልኩም መስዋእቲ ዝመረጽኩም ህዝቢ ኢኹም። ከም ህዝቢ ኤርትራ ዝበለ ህዝቢ የለን። ደሙ ብሓንቲ ልቢ ዝጭንጓዕ ህዝቢ እዩ። ከምኡ ስለ ዝኾነ እዩ ነቲ ዝጀመርኩሞ ሰውራ ኣብ ዓወት ዘብጻሕኩሞ። ንስኹም እኮ መግቢ ኮንኩም፣ ማይ ኮንኩም፣ ጉልበት ኮንኩም፣ ነቲ ሰውራ ኣብ ዝብጻሕ ዘብጻሕኩም ህዝቢ ኢኹም። ሳላኹም፣ ሳላ ደቅኹምን ሳላ ፈጣርን ድማ እቲ ሰውራ ተዓዊቱ። ንስኹም ትማሊ ብረት ዓጢቕኩም ዝመከትኩም፣ ሎሚ ድማ ብረት ዓጢቕኩም ሃገር ትሕልዉ ዘለኹም ህዝቢ ኢኹም። ንሕና ከም ህዝቢ ሒደት ከለና ብዙሓት፣ ጽጉማት ከለና ዕሩፋት ኮይንና ዘንብረና እምነትን ጽንዓትን እንውንን ህዝቢ ኢና። እቶም ነዚ ዝፈልጡ ጸላእትና፣ ጎረባብትና እውን ደሚርካ፣ ናጽነት ምስ ረኸብና እውን ኣየቕሰኑናን። የግዳስ፣ ሕጂ እውን ክቡር ዋጋ ከፊልና ሃገር ውሕስቲ ጌርናያ ኣሎና። እቶም ካባኹም ሕድሪ ዝተቐበሉ ምዑታት ደቅኹም ሳላ ዝመከቱ፣ ሎሚ ኣብ ዓለም እቲ ኮሪዑ ዝነብር ዘሎ ህዝቢ ኤርትራዊ ጥራይ እዩ። ሳላ ፈጣርን ሳላ ህዝብናን ኣብዚ በጺሕና ኣሎና። ሎሚ እምበኣር ብኣጋጣሚ መበል 25 ዓመት ብሩራዊ ኢዮቤልዩ ምምስራት መሰልጠኒ ማእከል ሃገራዊ ኣገልግሎት ሳዋ፣ እቲ ዓቢ ዛንታ ብዝብል ኣርእስቲ ዝዳሎ ዘሎ ሰነዳዊ ፊልም፣ እዞም ዝወርሱና ዘለዉ ንሓለዋን ልምዓትን እዛ ሃገር ተዓጢቖም ዘለዉ መንእሰያት ካባኹም ታሪኾም ክፈልጡ እዮም መጺኦም ዘለዉ። ወለዶታት እናተወራረሰ እዩ ዝነብር እሞ፣ ንሶም ካባኹም፣ ደቆም ከኣ ካብኦም ክወርሱ ምእንቲ ከተውርስዎም መጺኦም ኣለዉ። ቀደመ ለሓላፋይ ሐኮ ኢለአምር፣ ወእደ ለሀላታ ኢለአምር፣ ጋጥ ቀዳማ ሐቴ ኢለአምር። ወገበይ በዳሁ ጠብጣብ ሀለቶ። لذلك አንስኩም ወተብዓትኩም ልለ ተአምሮ ልትብሎ እግል ልዳግሞ ምስልኩም፣ እግል ለአምሮ ምንኩም፣ ሚ ተ ለመስኡልየት ለእደ ተሐምውሎም ታ። ወታሪክ ክነ ዐለ፣ ወታሪክ ክነ ሐልፋ። አዴመ ክነ ውደው ውላጄ፣ ወዴመ ክነ ትትሐደ ምንኩም። ተረዶ፣ ጎርኩም ህሌና። ቀደምላ ታሪክነ ብለ፣ ብለ፣ ብለ ገይስ ዐለ። እግል ቲበሎ፣ ልብኩም ከልሕድ እንደ ከሰትኩም፣ እግል ትዳግሞ እግለ ፍልም ናፍዖም። ወደሓንኩም ህግያየት ትላ። ሓጨረ። ምስዞም መንእሰያት ተጓዒዙ ዘሎ ፍናን ኣብርሃም ኣብ 1984 ኣብ ሳሕል እዩ ተወሊዱ። ኣብ ሳሕል ምውላዱ ድማ ፍናን ይስምዖ። ናብ ዓዱ ብምምጽኡን ምስቶም ዘዕበይዎ ህዝብን ምስቲ ፍሑኽ ዝበለሉ ሓመድን ምርኻቡን፣ ሎሚ ድማ ዓብዩን ተማሂሩን ስድርኡን ታሪኹን ክርኢ ምስ መዘናታቱ ናብቲ መሰረቱ ዝኾነ ሳሕል ምምጽኡ ሕጉስ ምዃኑን ድሕሪ ምግላጽ፣ ኣነ 1984 ኣብዚ ቦታ እዚ እየ ተወሊደ። ኣብዚ ቦታ እዚ ምስ ህዝቢ ሳሕል ኩሉ ዓይነት መከራ ርእየ። ኩሉ ዓይነት መከራ። ስለዚ እዚ ከባቢ ወይ ከዓ እዚ ኣብዚ ዘሎ ሕብረተሰብ ወላድየይ ንዓይ፣ ናይ ደም ወላድየይ ማለት እዩ። ሎሚ ድሕሪ 28 ዓመት ናብ ሳሕል ናብቲ መበቆለይ ክመጽእ ከለኹ እሞ ኸዓ ከምዚ ኢለ፣ ምስቶም ናይ ብሓቂ ስድራይ፣ ምስቶም ናይ ብሓቂ ወለደይ ታተ ዘበሉኒ፣ እግሪ ዘትከሉኒ ክራኸብ ከለኹ፣ ካብ ውሽጢ ልበይ ፍሉይ ሓጎስ ይስምዓኒ። ከምኡ ስለ ዝኾነ እዚ ህዝቢ እዚ ወይ እዚ ኣብዚ ከባቢ ዘሎ ሕብረተሰብ ብኹሉ ዓቕሙ ህይወቱ እውን እናኸፈለ ነቲ ሰውራ ኣብ ዝብጻሕ ዘብጽሐ፣ ክሳብ ሕጂ ኸኣ ኣብታ መበቆሉ መሬት ዘሎ ህዝቢ እዩ። ሓደ ዓቢ መምህር ናይ ታሪኽ እዩ ንዝመጽእ ወለዶታት ማለት እዩ። ሳሕል ማለት ኤርትራ ማለት እዩ። መጻኢት ናይ ኤርትራ ኣነ ኣብዚ እየ ዝሪኣ ማለት እዩ። ሎማዓንቲ ኸኣ ድሕሪ 28 ዓመት መጽየ ነዚ ሕብረተሰብ እዚ ክሪኦ ከለኹ ኣቀባብላኹም ርኢናዮ፣ ኣዝዩ ዘሐጉስ። ስለዚ ክብረት ሃበለይ፣ ንመጻኢ ብሓንሳብ ኣለና። የቐንየለይ። ኣብ ቤት ትምህርቲ ዋርሳይ ይከኣሎ ሳዋ ከም መምህር ኮይኑ ዘገልግል ዘሎ ሓመኖር እውን በቲ ካብ ኣቦታቱ ዝወርሶ ዘሎ ታሪኽ ጅግንነት ከም ዝሕበንን ንሱ እውን ከም ቀጻሊ ናይቲ ዓቢ ዛንታ ነቶም ካብ ምሉእ ሃገር ተኣኻኺቦም ኣብ ሳዋ ዝመሃሩ መንእሰያት ኣሕዋቱ ኣርኣያ ንምዃን ካብ ሰብ ታሪኽ ታሪኽ ክሰንቕ ከም ዝመጸን ብኸምዚ ይገልጾ። መደረሰት ዋርሳይ ይከኣሎ ሳዋ ከም መደረስ ኣና ደርስ። ክትል ቀርን 21 ኩሉ መረት ምህም ሓጀት ለ። ኦሮ ምጅተማዕ ግልጣ ወርጋ ምንገ፣ ኦሮ ምጅተማዕ ካን ግልጣ ሓጋ ምንገቢ ዕልም ላስተሓጅ እዩ። ድራሰት ላስተሓጅ እዩ። ካዳነ መን ግፋሪኩም ሓደ ሸዓብ ሳሕል ከመ ማለት ሰውረት እንዳሓቀፍኩም ሕርየት ለምጸኩም ዮም ተጠጥዊራ ደውለት ውታ ብንሃ ደውለት እብ ሕበር እግል ምስል ንሄርር ምላስ ተሓደየና ላ ዕልም ወሰቃፈት ግን ትፈረር ብዲና። ኩሉ መታክል ሓልፍ ሰብ ኣኻኑ ባጽ ሰበትላ ሕኩመት ኤሪትርያ እለ ዮም ማጻምኩም ፍግር ይትናቱ። ሕና ዮም ኩሉ ከምሰል ባጥራ ዮም ሕኩመት ኤሪትርያ ኣብ ክሱስ ሸዓባ። ብመጀመርያ ስመይ መምህር መሓመድ ኑር እበሃል። ኣብ ሳዋ ቤት ትምህርቲ ዋርሳይ ይከኣሎ መምህር እየ። ሓደ ሕብረተሰብ ክዓብን ክምዕብልን እንተኾይኑ ትምህርቲ የድልዮ። ህዝቢ ሳሕል ከምቲ ትማሊ ንሰውራ ሓቒፍኩም ናጽነት ዘምጻእኩም፣ ሎሚ ድማ ኣብ ዕብየት እዛ ሃገር ብሓባር ምእንቲ ክንግስግስ ንትምህርትን ባህላዊ ንቕሓትን ዕላማ ጌርና ክንሰርሕ እላበወኩም። ሎሚ ኩሉ ማሕለኻታት ናይዛ ሃገር ተወዲኡ ኣሎ። ከም ውጽኢቱ ኢና ሎሚ መጺእናኩም ዘለና። ተጻብኦታትና ተወዲኡ ኣሎ። ስለዚ ኢና ሎሚ እዞም ትርእዩና ዘለኹም መንእሰያት ክንርእየኩም በቒዕና ዘለና። ህዝቢ ሳሕል ኩሉ ትፈልጡ ህዝቢ ኢኹም። መምህር ከም ምዃነይ ግና ንኹሎም ንኣሽቱ ኣሕዋተይ ከተምህርዎምን ብሳዋ ኣቢሎም ክሓልፉን ኣብ ዕብየት እዛ ሃገር ኢድ ክሕውሱን እላበወኩም። ኤርትራ ሓንቲ ሃገር እያ። ብቑጽሪ ኢና ትሽዓተ ብሄራት ንበሃል እምበር ሓደ ህዝቢ ኢና። ብቑጽሪ ኢና ክልተ ሃይማኖታት ንበሃል እምበር ሓደ እምነትና ህዝቢ ኢና። ስለዚ ናብ ልምዓት ወፊርና ክንዕወት ዝጽግመና ህዝቢ ኣይኮነን። ብፍላይ ድማ ህዝቢ ሳሕል ሰብ ገዚፍ ተመክሮ ብምዃንኩም ከም ትማሊ ነዚ መድረኽ እዚ እውን ክትቅልስዎ ተራኹም ዕዙዝ እዩ። ኤርትራ ሃገርና እያ። ብዘይካና ዝሓመላን ዝግደሰላን የብላን። ነዚ ኣሚንና ዓቢናን ንእሽቶናን ብሓድነት ክንሰርሕ፣ ከነልምዓን ክንሕልዋን ሃገር ትጽበየና ኣላ። እዚ ትርእይዎ ዘለኹም ወለዶ ድማ ነቲ ሃገር ዝቐረበተሉ ዕድል ተጠቒሙ ዝዓበየን ዝተማህረን ኮይኑ ሎሚ ምሳኹም ክራኸብን ክወርስን እዩ መጺእኩም ዘሎ። እንቋዕ ብሰላም ጸናሕኩምና። የቐንየለይ። ኤርትራ ዓድና ምኒና ወኬን ኦሬ ሓሙምባ ወኦሬ ኣውዳ። ቀደም ግበር ሓዳና ውሕዳትና እንዳተረድና ክልኢትና ንኡሽና ወዓቢና ስያደት ኣርዳትና ግንዕቃብ ሓተ ግንግባእ ብዝያድ ዳኽልና ዓድ እንነብር ኣለና ሸዓብ ኩሉ ሸዓብ ኤርትራ ሓተ እንደጋና ግላል ጠበረና ብና ወተዓሚር ኣኻን ግንብጻሕ ብላ ከንፊና፣ እትፋነይኩም እሊ ጅሊ የኒ እልበክት እሊ እንደራክባ ድራሰት ላትወቀላ ደረጀት ና ድረስ እንደባጽሓ ዮመተ ምስልኩም ግል ዳግምቱ ማጽላ ኣሰናይ ደሓን ጸናሕኩምና። ኣና ብሕጭረ ቤል ትላተም ወሸኹ። ንሕና መንእሰያት ደቅኹም ኢና። ንዓኹም ክንርኢ፣ ንዓኹም ክንበጽሕ መጺና ኣለና። ንሕና ኩላትና እዞም መንእሰያት ድሕሪ ናጽነት ዝተወለድና እኳ እንተኾንና፣ እቲ ኣበርክቶ ናይዚ ህዝቢ ኣብ ሰውርኡ ዝገብሮ ዝነበረ ሓገዛት ንፈልጦ ኢና። ሳሕል ክዝከር ከሎ ወይ ህዝቢ ሳሕል ነፍሲ ወከፍ ኤርትራዊ ብሓበን እዩ ዝዝክሮ። ምኽንያቱ ከምዚ ኣቐዲመ ክብሎ ዝጸናሕኩ ታሪኽና ስለ ዝኾነ፣ መበቆልና ስለ ዝኾነ፣ ንሳሕል ከም ኣገዳሲ ቦታ ኢና ንፈልጦ ማለት እዩ። ስለዚ ንስኹም ኣቦታትና፣ ንስኹም ታሪኽና፣ ንስኹም መንነትና፣ ንሕና ደቅኹም ታሪኽና ፈሊጥና ኣለና። ታሪኽና ክንወርስ ድልዋት ኢና። ንሕና ከም መንእሰያት፣ ከም ሓድሽ ወለዶ መጠን ንዓኹም ከነኽብር ግዴታና እዩ፣ መሰረትና ስለ ዝኾንኩም። የቐንየለይ። ኣቦታትን ኣዴታትን ሳሕል በቲ ኣርእስቲ ኣዝዮም እዮም ተሓጒሶም። ንተጋደልቲ ደቆም ናፊቖም ምህላዎም ኣብ ገጾም ዝንበብ ጽሑፍ ኣሎ። ምስ ደቂ ደቆም ምርኻቦም ንነፍሶም ዕድለኛታት ኢና ኢሎም ገሊጾማ። ካብቲ ኣብ እዋን ገድሊ ዝነበረ ሃለኽለኽን መስዋእትን ተገላጊሎም፣ ናጽነትን ደቂ ናጽነትን ምርካቦምን ብታሪኾም ዝኾርዕን ዝሕበንን ክወርሶም ዝመጸ ወለዶ ምርኣዮምን ኣብ ልቦም ሓጎስ ኲዕሎም። ደሓን መጸእኩምና። ወአልሐምዱልላ፣ ምን ዲብ ሰላመትኩም ባጽሐኩምና፣ ወሕነ ብሰላመትና ጸንሐናኩም። ወቀደም እለ ስፍሉላምኩም ዐነ ወንርእየኩም እንፈታን። ወአልሐምዱልላ ዐለል ወማጅሃ። ወአነ ልብላ ለሐዴ በስ ኩለ ታመት ህሌት ተውስየት ቀደም የታመት ህሌት። ኩልኩም ኖስኩም ብእቴልኩም። ሕነ በስ ፍሉላም ዐነ ዲበ መርኢትኩም፣ ወአልሐምድልላ ለመርኢት ርኤና። ሐምድልላ። መርሓባ። ንስኹም ብሰላም ብምምጻእኩም፣ ንሕና ድማ ብሰላም ስለ ዝጸናሕናኩም ንኣምላኽ ነመስግን። ናፊቕናኩም ኔርና፣ ክንርእየኩም ንምነ ኔርና። እንቋዕ ተራኸብናን ተረኣኣናን። በቲ ምስ ሰውራ ዝነበረና ፍቕሪ ክንርእየኩም ኣዚና ተሃዊኽና ኔርና። ሎሚ ስለ ዝፈጸምኩማ ድማ ንኣምላኽ ነመስግኖ። እዞም ሎሚ ትወርስና ዘለኹም ኣብ እምነትኩም ጽንዑ። ኣብታ ዝጸንሓትኩም እምነት ኣብኣ ጽንዑ። እቶም ቅድሜኹም ዝነበሩ ኣቦታትኩም ሓደ ገባራይ ካብ ዝመውትሲ ኣነ ክመውት እዮም ዝብሉ ነይሮም። እዚ ድማ ብሓቂ እምበር ብሓሶት ኣይኮንኩን ዝብለኩም ዘለኹ። እቶም ተጋደልቲ ኩሎም ይፈትዉና ነይሮም። ኣነ ሎሚ ዝላበወኩም፣ ከምቶም ዝፈትዉና ዝነበሩ ኣያታትኩም ክትፈትዉና፣ ከምታ ነታ መሬት ዘፍቀርዋ ድማ እታ እምነት ክትስዕብዋ እላበወኩም። ንኹልኹም እዞም መጺኹም ዘለኹም ኣወዳትኩምን ኣዋልድኩምን፣ ከምቲ ዘልዕሉናን ዝፈትዉናን ዝነበሩ፣ ክተልዕሉናን ክትፈትዉናን ብነብስና ንላበወኩም። ብመሬትን ሃገርን ንላበወኩም፣ ብትምህርቲ ንላበወኩም። እንሻላህ ከኣ ክተልዕሉናን መሬትኩም ክተልዕሉን እዚኣ ኣብ ቅድሚ ኣምላኽ እላበወኩም። ለሎሆም ዐለዋትና ወዲበ እርድዮትኩም ለአማነት ለአበውኩም እተ እርድየት ለዐለዋ ግልእላ ትርፍዑ። አነ እትወሴኩም እንቱም ለማጣም ህሌኩም አንስኩም ወተባዕትኩም። ክማ ህቶም እነ ራፍዑ ዐለው ወእነ ለሐሹም ዐለው ወእነ ቀዱረ ዐለው፣ እግል ትቀድሩና፣ እግል ትፍተዉና፣ እብ ርሕነ ንትፋኔኩም። ወእበ እርድየት ክባ ወጠን ንትፋኔኩም። ወእበ ተዕሊም ንትፋኔኩም። እንቱም ለጂና። እንሻአላ ትራፍዑና ወወጠንኩም ራፍዑ እግልነ። ሕነ ትርቢ ለጣልባም ህሌነ። መርሐባ ብኩም እንቱም ለመጠኩነ። ወሰናይ መጠኩም ወሰናይ እሊ መጅተማዕ እሊ ረከብና። ምን ወቅት ጠዊል በርዱ እሊ ኖስ ልምጣና እንፈቴ ወትምጡና እንፈቴ ወአደ ህያ ሰናይ መጠኩና አደኩም እግል ኒበለኩም እየንቃድር። አይወ፣ እለ ለእደ መጠኩናታ። አልሐምድልላህ ሰናይ አደ ህየን ለሰላም ዐቤት ወሰላም በጠሐና ወሕርየት መጠየት ወላዝም ለእርድ አዳም አርድ እግል ልንሰእ ወሐቁ እግል ልንሰእ እንደ ልብል ኢኮን፣ ሓጀ በሲጣመ እግል ልንሰእ ቤለ ምን ገብእ መይት ዲበ ወለተ እለ አደ ህዬ ኦሮ ዲበ። መርሓባ፣ እንቋዕ መጻእኩምና። እንቋዕ ድማ ከምዚ ኢልና ገጽ ንገጽ ተራኸብና። እዚ ምርኻብዚ ዝናፈቕናዮን ነዊሕ ዝተመነናዮን ብምዃኑ፣ እንቋዕ ደኣ መጻእኩምና እምበር፣ ደንጊኹምና ኣይንብለኩምን ኢና። ወዲ ሰብ ኣሽንኳይዶ ንመሬቱን ንሪሙን ነታ ንእሽቶ ዝውንና ሃገር እንተዘይረኺብዋ እኳ ትንፋስ እዩ ዝህበላ። እቲ ንቤቱን ንመሬቱን ዘገልግል ምስጋና ካብ ካልኦት ኣይጽበን እዩ። ንሕና ድማ ግቡእና ኢና ጌርና። ሎሚ እዞም መጺእኩም ዘለኹም ንኣሽቱን ዓበይትን ንሕናን ስለ እዛ ሃገር ኢና ተራኺብና ዘለና። እቲ ትማሊ ነብሱ ዝበጀወ ጅግና ነዛ ሎሚ ዘራኸበትና ሃገር እዩ ተበጅዩ። እዚ ህዝቢ በዓል ታሪኽን በዓል መሰልን ክኸውን ኢሉ እዩ ተቓሊሱ። ረሃጹን ደሙን እንተዘይኣፍሲሱ፣ ታሪኽን መሰልን ካብ ካልኦት ከም ዘይረኽቦ ስለ ዝፈለጠ እዩ ተቓሊሱ። ብምምጻእኩም ኣዝየ ስለ ዝተሓጎስኩ እየ ዘመስግነኩም ዘለኹ። ህዝባዊ ግንባር ሓርነት ኤርትራ እቲ ኣውጺኣቶ ዝነበረት ሃገራዊ ፕሮግራም ዲሞክራስያውን ፍትሓውን እዩ ነይሩ። በዚ ፕሮግራም እዚ እዩ ንህዝቢ ወዲብዎ። እቲ ናጽነትን ሰላምን ዘምጸኦ እውን ንሱ እዩ። እንግሊዝ ነዛ ሃገር ካብ ጥልያን ምስ ተረከባ፣ ንህዝቢ ኤርትራ ክገልጾ ከሎ፣ "ኣብቲ ትሕቲ እምኒ ዝተሓብአት ዕንቅርቢዒት ኢኻ ገዲፍካለይ፣ እዚ ህዝቢ ሓያል ህዝቢ እዩ" ብምባል ገሊጽዎ ነይሩ። ህዝቢ ኤርትራ ካብ ቀደም ጀሚሩ ታሪኽ ዘለዎ ህዝቢ እዩ። ሰብ ታሪኹ ክርስዕ የብሉን። ብሕቖናን ብጥሪትናን ደድሕሪ ደቅና እናኸድና ኢና ናብ ናጽነት በጺሕና። ድሕሪ ናጽነት እውን ካብ ጎረባብትና ዝበጽሓና ገበን መዓስ ቀሊል ኮይኑ። ግን ከኣ እምነት፣ ጽንዓትን ሓቅን እንተሎ ሽግር ተሰጋራይ እዩ። እቲ በዓል ሓቂ በትሩ ትቐጥን እምበር ኣይትስበርን እያ። ሓቂ ስለ ዝዓጠቕና ኢና ተዓዊትና። ሳሕል ብምልእታ ቦታ ታሪኽ እያ። ናይ ቃልስን ጅግንነትን ሰፈር እያ። ኣናብስ ዝነብርዋን ዝወደቑላን ስፍራ ሓበን እያ። ለእኑ እንሳን ኦሮ በዓል ማስሓት ገብእ፣ ኩሉ አዳም ሐተ ቂመት ይገብእ። ኦሮ ህየ ኢለእምር ዛቱ። ክማ ጣሊት አይ መጃል ጀርሩ፣ መጃል ነብረ ጀርሩ፣ መጃል ህጅግ ጀርሩ፣ መጃል ትጃረት ጀርሩ። ልጀረር ማዕናተ ከሕፍረት ለት። ሕፍረት ለኢለአምር ኢበል። ላኪን ኸልፍየት ወኤማን ወስሙድ ወስብነት ሐቆ ህሌት፣ በዐለ ሐቅ ሞራሁ ትቃጠን እኒኮ ይትሰበር ብህል መሰል። ማዕናተ በዐል ሐቅ ዶል ህሌከ፣ ሞራከ መን ቃጠንመ ትተነ እኒኮ ይትሰበር፣ እንዶ ትተነ፣ ታሳድል ሐደ ህየ ከትትበለስ ከሰኒ። ሕነ ሰሓብ ሐቅ አነ። ምን ወክድ ቀዳም እተ ወክድ ለዮም ህሌንሁ ምጥእትኩም፣ አልሐምዱሊላህ፣ ምን መጽአኩምነ ተእሪክ ምን ተሐዱ ሳሕል ተእሪኩ ኩሉ እለ እድብር ሙዱት ሓዊኡት ሞተ ውተወሰለ። አሰናይ ደሓን መጠኩም። እግል ትረኡና ወእግል ትስምዑና። ወሕናመ ሄኒ ዲባ አካነት ለናየ ሰውረትነ ወዲባ ወጠንነ ጸንሓምኩም ሰበት ህሌነ እብ ኤማን ወእብ ስሙድ ሰኒ እግል ንትከበተኩም ወሰኒ እግል ንትሐደረኩም ዋጅባነ። እላመ ዕጫት ለዲባ ሐንተ ህሌነ፣ ሐቴ ምነ ታሪክ ለበዲር ለዐለ ሌጠ ለዲባ ሐንተ እስትዕማር ለዐለ። ደባባት ሐንቴሃ ዐለ ወጠያራት ምን ለዐለ ዐለ፣ ላኪን እብ ፈድል ረቢ ወእብ ፈድለ ቃይላም ለሀምናሆም ዮም ዲብ ሐንቴሃ ብርድት እንተ። ክትርእዩናን ክትሰምዑናን እንቋዕ ብደሓን መጻኹም። ንሕና ኸኣ ብእምነትን ብጽንዓትን ኣብ ሰፈር ሰውራን ሃገርን ስለ ዝጸናሕናኩምን ክንቅበለኩምን ክነእንግደኩምን ግቡእና እዩ። ኣምላኽ ይመስገን። እዛ ሎሚ ኮፍ ኢልናያ ዘለና ገረብ ትማሊ ታንክታት ሰውራ ዘጽልላላ ታሪኻዊት ገረብ እያ። ቀጺለ ክብሎ ዝደሊ ድማ ብትምህርቲ፣ ብልምዓት፣ ብእምነትን ብጽንዓትን እላበወኩም። እዚኦም እቶም ትማሊ ዘዐወቱና እዮም። እቲ ትማሊ ዘዐወተና ምስጢር፣ እታ ትማሊ ዘዐወተትና ሓድነት፣ እቲ ትማሊ ዘዐወተና ጽንዓትን ነውርሰኩም ኣሎና። ብሓቦ መሬትኩም ክትሕልዉ፣ ነታ ሓድነት ክትሕልውዋ፣ ብዓቢ ድሌት ክትመሃሩ፣ ንልምዓት ብኹሉ ዓቕምን ጅግንነትን ክትብገሱ እላበወኩም። ተዐወትነ እብ ኤማን ወጠገም ፍሉል፣ አዴመ ለጂል ለሓይራይ፣ ለጠገም ለበዲር ፍሉል፣ ወለመስጢር ለበዲር ስቱር፣ ወለውሕደት ለበዲር እምንት፣ እተ አካነ እንደ አመናሃ ወእተ አካነተ እንደ አስበትናሃ፣ ለሓይራም እግል ነአውርሳ፣ ለሓይራም እግል ነርፍዓ፣ ሕናዲ ግድም ባጥራም ህሌና። ወርስ ይሄኒ ለሀተርፍ ወርሱ፣ አርድያትና እግል ነቀብ እብ ኤማንና፣ ወጠንና እግል ነቀብ እብ ኤማንና፣ ውሕደትና እግል ነቀብ እብ ኤማንና፣ መድረሰትና እግል ንድረስ እብ ኤማንና፣ ዐማር እግል ነዐምር እብ ኤማንና፣ ወአርድያትና እግል ነቀብ እብ ክል ስሙድና፣ ጥሚእ ከሀልና፣ ሳፍራ ከሀልና፣ ወኩለ ሓላት ወትለኸ። ቀደም እለ ትምጡና ወትሰአሉና እንፈታን። ለእነ ለሰውረት ምስልነ ነብር ዐለት፣ ወዲለ አካነት ዐለት። ላኪን ሐቆ ጌሰት ምኒና፣ እደገት ምኒና እምብል ዐልነ። ለኦሮ ሐቆ ጥሙእ ገብእ አው ስፍሩይ ገብእ፣ ላምድመ ገብአ መገል መለዩ ልርኤ ፈቴ። ለእነ ሕነ አድመው ምኒና ኢጋንሐውነ እምብል ዐልነ። ላኪን ህተ ሓሻዕ ብሪድነ ያኒ ይዐለት፣ ርስዕነ ይዐለት፣ እሊ ኩሉ ዐለ። ላኪን ሕነ ኖስነ ገለ ርሕነ እንሸፍጋ። አዜ ሰናይ ደሓን መጠኩም። ነዞም ታሪኽ ህዝብና ክንፈልጥን ህዝብና ክንርእን ኢልኩም መጺእኩም ዘለኹም ደቅና ለበዋ ኣላትኒ። ኣብቲ እዋን ቃልሲ እዚ ኩሉ ህዝቢ ኣብ ቅድሚ ጥይት ጸላኢ ብጽንዓት ደው ኢሉ ዝተጋደለ ህዝቢ እዩ። ሕጂ ድማ ንዓኹም ይኹን ንኹሎም መንእሰያት እዛ ሃገር ጽንዑ፣ ትብዑ እብለኩም። ጽንዓት ማለት ኣብ ቅድሚ ጸገምን መከራን ብመትከል ደው ምባል ማለት እዩ። ጽንዓት ማለት ኩሉ ሽግራት ኣፍጢጡ እናጠመተካ ኣብ ሃገርካ ደው ኢልካ ክትመሃርን ክትሰርሕን ማለት እዩ። እዚ እዩ መለለይ ናይቶም ኣቦታትኩም። ጸላኢ ጸላኢ በዚሑና ኢሎም ክምህ ኣይበሉን። ስለዚ ኣብ ሃገርኩም ጸኒዕኩም ክትነብሩ ቀዳመይቲ ለበዋይ እያ። እታ ካልኣይቲ ለበዋይ ድማ ንስኹም ኣብ ሓድሽ መድረኽ ኢኹም ተወሊድኩም። ሓድሽ ናይ ልምዓት መድረኽ። ኣብዚ መድረኽ እዚ ኢኹም እትነብሩ፣ እትመሃሩ፣ ሓዳር እትገብሩን እትምዕብሉን። ስለዚ ስለ ነፍስኹምን ስለ ሃገርኩምን ታሪኽ ስርሑ። እንቋዕ ብደሓን መጻእኩም። ድሕሪ ናጽነት ነዛ ምሳና ትነብር ዝነበረት ሰውራ ናፊቕናያ። ዝተሸገረ ጥራይ ኣይኮነን ሰብ ዝደሊ፣ ዝናፈቐ እውን ሰብ ይደሊ እዩ። ብሓቂ ናፊቕና ጸኒሕና። ተጋደልትን ህዝብን ኣብዚ ቦታ እዚ ብሓደ ኢና ንነብር ኔርና። ኣምላኽ ይመስገን፣ ታሪኽ ሳሕል ዋላ እዞም ጎቦታት እዮም ዝምስክርዎ። ንሕና ዘይረኣናዮ ሕሰም የለን። እዞም ሎሚ ጭሕምና ጻዕድዩ ዘሎ ምስቲ ቃልሲ ዝነበርና ኢና። ንሕና ዘይንፈልጦ ታሪኽ ድማ የለን። ትማሊ ነዛ ሃገር ዘይተጻብአ ኣይነበረን። ሳላ ብቕኑዕ መስመር ስለ ዝተቓለስናን ቅኑዓት ሳላ ዝመርሑናን ግና ናጽነት ረኺብና። እንሆ እቶም ትማሊ ጸላእትና ዝነበሩ ሎሚ ናባና ግልጽ ኢሎም ኣለዉ። ሰብ እንተሰኒፉ ኣብ ጎኑ ደው ዝብል የብሉን። እንተነፊዑ ግና እቶም ዘይፈልጥዎ እኳ ምስኡ ይውግኑ። እዞም ሎሚ ኣብዚ ሓድሽ ታሪኽ ዝተወለድኩም መንእሰያት ድማ ነቲ ታሪኽ ክትፈልጥዎ ይግባእ። ሓርስ ለለሓደግ ለሓርስ ይደውሉ። ገበይ ለለሓደ ኣዳም እምበል ገበይ እየ ይዓይሽ ገበይና። እላ ካን እምበል ተደመ ይምክን እንቱም ሰማ መጠኮነ ኒኮም እንትርወ ኖስ ገመል ይትሓልፍ። ሳሕል ያኔ ኣማነት ዓባይ ዓለ ትግሩ ወላ ኣማነቱ ስከ ደሊ። ሰናይ ድሓን መጠኩም ብሰላመትኩም፣ ተባዕትኩም ወእንስኩም፣ ውላድና ወኣዋልድና ወሓውና። ሰናይ ብሰላመትኩም መጠኩም ብሰላም ጸንሓናኩም። እተ ደበናና ቀዳም ገመም ገ ታሪክ ለትሓደር ሀሎ ታሪክ እዛ ኤኮ ስቱር ኢኩ ታሪክ ኩሉ ሓቦን ኮነ ሓሸም ኮነ ዛት ኩሉ እሊ እንቱም ዮም ለቀረእኩም ወግና ምንኩም ሕባእ ይሃለ ወስቱር ይሃለ። ሕናመ ኣልሓምዱሊላህ እንወዳዕና ክለ ገላ ርሓትና እንወድያዕና። ወሰኔት ገላ ርሓትና ትል እንወድያዕና። ወገል ዓማርና እርድያትና ትል እንወድያዕና። ወሓምዱሊላህ ዮመ ተሓባና ኣቡ ወተሓሻምና ኣቡ። እንቋዕ ብሰላም መጻኹም ደቅናን ኣሕዋትናን። ንሕና ኸኣ እንቋዕ ብሰላም ጸናሕናኩም። እቲ ቀዳማይ ታሪኽ ጽቡቕ ጌርኩም ስዒብኩሞን ኣርኒብኩሞን ስለ ዘለኹም፣ ካባኹም ዝተመስጠረን ዝተሓብአን የለን። እቲ ንሕና ዝገበርናዮ ገድሊ ምእንቲ መሬትን ህይወትናን ዝገበርናዮ ብምዃኑ፣ እንሆ ሎሚ ኣሐቢኑና ኣብ ትሕቲ ጥዑም ጽላል ኮፍ ኢልና ንኾርዓሉ ኣሎና። ከምኡ እንተዘይንገብር፣ እዚ ሎሚ ዝረኸብናዮ ዕድል ኣይምረኸብናዮን። እዞም ክትወርሱና መጺኹም ዘለኹም ደቅና፣ ከምቲ ቀዳሞት ኣቦታትኩምን ኣዴታትኩምን፣ ገሌና ኣብ ድፋዕ ንምክት፣ ገሌና ቅጫ እናሰንከትና፣ ገሌና ማይ እናወረድና፣ ለይትን ቀትርን ከይተፈላለና ስለ ዝተጋደልና ኢና ኣብዚ በጺሕና። ሎሚ ኸኣ ኣምላኽ ይመስገን፣ ኩላታ ኣብ ልብና ዝነበረት መሊእኩማ። ሕጂ እውን ተስፋና ዓቢ እዩ። እታ ትማሊ ዝነበረት ሓድነት ንሎሚ እውን ንሳ እያ ተስርሓና። እዚ ዝወርሰና ዘሎ ወለዶ ድማ ኣምላኽ ሓይልን እምነትን ሂብዎ፣ ከምቶም ቀዳሞት ክኾነልና ንላቦ። ንውዑይ ብውዑይ፣ ንዝሑል ድማ ብዝሑል ይሓዝዎ። ሎሚ ቀሲንና ኣሎና፣ ብተስፋ ድማ ከምኡ ኢልና ንነብር ይግበረና። ናብቲ እንምነዮ ደረጃ ክተብጽሑና ድማ ንላበወኩም። ኣልሓምዱሊላህ። ውስክ ኣደይመ ህየኒ መዕናታ የም ኣልበ ሰአየት ቤነ ሕነ። ወኩማ በዲር ህየኒ መዕናታ ሰአየት ዐለትነ ከእንሸቀነ ለውሐደት ለሃ ተአካነ ህሌት። ረቢ እንሻላ ብታብዓትና ወበእንስና ስከ ደርስ ደየና ኣባ እንሻ። ወላጂ ለወርሳና ሀላ እንሻላ ረቢ ሒለት ወዳቅበት እንደ ህበይ ኩማ በዲር ዐለት መዕናታ። ብርድት ብርድታ ሕፍን ብሕፍና ወእንሻላ ረቢ ብርድት ወዲያ። ዮም ግድም ሐቆለ ደረጀት ላ ባድሓና ኣልሓምዱሊላህ ሰአየት ሰኔት ቤነ። እበይ ሻዕና ቴታ ንሕኩማ ለይ ምስላ ላኪን ንሕና የም እሉ በደን ብልዓና ወኩሉ እሊ ረቢ እንሻላ ብሰኔ ለተሙምና ወላመ ጂል ህየኒ እንሻላ ረቢ ታብዓቱ ወእንሱ ለወይርሰት እሉ ልውደየ እንሻላ ወላ ንሓደ ደረጀት እንሻላ ላብትሕነ ውትን ለተሙምና። መርሐባ ብኩም ምን መጽአኩም ውላድና ወአዋልድና። በርከት መጽአታን ሰውረት ኤረትርያ ወሸዐባ ወኖሰ ምስል ሐተ ብዕጥረት እንባጥር ገመል ወአጣል እለ እርዴት እቡ ሕርርት። ተብዐት ላቱ ሸባብ ላቱ ምስለ ጅኑድ እለ ዲበ አከለት ለልበ እንደ ልለበስ ዲብ መሳጥር ገይሰ። አሊት ሐቴ እት እዴሁ ጸበጣ ወከለት ዲብ መርኮቡ። ሐርብ ናይ ማይ። ዮመ ለሸባብ ለእደ ሀለ ልጂል ክመ በዲር ለደፈነ ክመ መስላት ክመ ጀማዐቶም ለበዲር ሞተት ክመ እንተሎም እግል መርሓባ፣ እንቋዕ ብደሓን መጻእኩም። ሎሚ በረኸት እዩ መጺኡና። ካብ ሱሳታት ጀሚርና ህዝብን ተጋደልትን ኣይተፈላለናን። እቲ ዘይከኣል ብገመሉን ብጤሉን፣ እቲ ዝኽእል ድማ ኣብ መንኮቡ ገዓት ብኢዱ ሓርቢ ማይን ጤልን እናጎተተ ካብ ተጋደልቲ ደቅና ኣይተረፍናን። ናጽነትና ብደምን ድኻምን እያ ተረኺባ። እዞም ወለዶ ካብቶም ቀዳሞት ኣያታትኩም ጀጋኑ ኩኑ። ነዛ ሃገር ሓልውዋ፣ ንዓና ድማ ተሰከሙና። ልዕሊ ኩሉ ክትመሃሩ ኣለኩም። ትምህርቲ ዘይብሉ ድኻ እዩ። ትምህርቲ ዘይብሉ ብቑዕ ኣይኮነን። እንተዘይተማሂርኩም ዓወት የለን። ዘክሩ፣ እዛ ናጽነት ብሉጻት ከፊልና ኢና ረኺብናያ። ኣነ ሎሚ ብትምህርቲ እላበወኩም። ብትምህርቲ እንተሰጒምኩም ጥራይ ኢኹም ንሃገርኩምን ንህዝብኹምን ከተገልግሉ እትኽእሉ። እዚ ወለዶ እዚ እንተዘይተማሂሩ ዕድሉ ድኽነት ጥራይ እዩ። ምእንቲ ህዝብኹም ደው ክትብሉን ኣንጻር ጸላኢ ክትነቕሑን እላበወኩም። ኣነ ሎሚ ወዲ 80 ዓመት እየ፣ ሕጂ ዘፍርዮ የብለይን። እቲ በረኸትን ፍሬን ኣባኹም እዩ ዘሎ። ካባና ድሕሪ ሕጂ ፍረ የለን እሞ ኣምላኽ ይሓግዝኩም። ኣጆኹም ተምሃሩ፣ ሃገርኩም ሓልዉ፣ መንግስትኹም ኣጽንዑ፣ መሬትኩም ካብ ጸላኢ ሓልዉ። ለብያታክ አደ ምን እላ ሐር ሕነ ሐበት አለቡ ዲብነ ለከይር ሀላ ምን ገብእ ዲብኩም ሀላ ለፍሬ። ሕነ ፍሬ አለቡ ዲብነ ግዜ በአዲ። እለ እደ ህሌኩመ እደ ሽዱ ሔልኩም እግል ተዕሊም ወእግል ሕኩመትኩም ወእሪትኩም እግል ተቃቦ፣ እሪትኩም ምን አባይ እግል ተቃቦ፣ እደ ሕነ በስ በንትወሴኩም። ሕነ በስ አማን ወደያነት ሐተ ብጥረት ምን ባጣርና ወምስል ሸዕብና ወሕኩመትና ሐተ ምን ባጣርና እለ ልበ ተዓወትና ህዳ። እደ ዋሒደት በስ እለን ሐድሕን። ወደሓንኩም ወሰላም። ሰናይ ደሓን መጽኩም። ሰላመትኩም። እትለ ዮም ሩያም ዲበ ህሌና አምዕል ሰዒደት። እትለ አምዕል ዮም ሰዒደት ሩያም ዲበ ህሌና። አሰናይ እግልነ ወሰናይ እግልኩም። ሰላመትኩም እንቱም ህና መጠኩም ሕና አኩም ጸንሐና። ወደ እንሳት ጣዕገመን ሀይን እዩ ከመጠሩላት ተብዐን ሻባ ወመጠሩላት ተብዐን ባጥራ። ወደ እንሳት፣ ወደ እንሳት እዲሀን ዳቃ። እንቋዕ ብሰላም መጻኹም። እዛ ዕለት ብርኽቲ ዕለት እያ። ንስኹም ብሰላም ምምጻኹም፣ ንሕና ድማ ብሰላም ስለ ዝጸናሕናኩም። ትማሊ ደቂ ኣንስትዮ ኣብ ጎኒ ኣሕዋተን ደቂ ተባዕትዮ ደው ኢለን እየን ተጋዲለን። ትማሊ ደቂ ኣንስትዮ ኣእዳወን መጥሓን ይጥሕን፣ ኣእጋረን ድማ ማይ እናወረደ እየን ተጋዲለን። ብዙሓት ኣብ መሳርዕ ሰራዊት ኣትየን ተቓሊሰን። ታሪኽ ደቂ ኣንስትዮ ኣብ ገድሊ ኤርትራ ማዕረ ደቂ ተባዕትዮ እዩ ተመዝጊቡ ዘሎ። እዞም መጺኹም ዘለኹም ውሉድና ድማ ብሓደ ኾንኩም ክትጓዓዙ ንላቦ። እተን ቀዳሞት ኣዴታት ንጡምያት ደቀን ክዕንግላ፣ ንጽሙኣት ከርውያ ኣይዕረፋን። ትምህርቲ ልዕሊ ኩሉ እዩ። ብዘይ ትምህርቲ ንቕድሚት ክትከይድ ኣይከኣልን እዩ። ኣዒንቱ ኣይርኢ፣ ልቡ እውን ኣየስተውዕልን። ትምህርቲ ድማ ልብን ኣእምሮን የድልዮ። እዞም ካብ ሳዋ በብእዋኑ ዝምረቑ ዘለዉ ደቅና ትምህርቲ ቀዳምነቶም ክህቡ ንላቦም። ነቲ ዝሓለፈ ቃልስን ነዚ ሎሚ ዝግበር ዘሎ ገድልን ብኽብሪ ክርእይዎ ንሃገሮም ክጸሩን ንላቦ። ወዲበና ድራሰት፣ ድራሰት ምልዓል ኩሉ፣ ድራሰት ለአለቡ ዮም ሀይን። ወለት አንሰይት ምገብእ ቀደም ይትሄርር፣ ወድ ተባዕት ምገብእ ቀደም ይትሄርር። ዕንታቱ ይፋድዕ ወልቡ ይጋንሕ። ድራሰት የን ምን ልቡ ምን ሐንገል። ኩሉ ምስል አነ ድብእሎም ሸባብ ለደርሶ ለህለው፣ እንሳወ ለልትኸረጀ ለህለው፣ አወል መትመመ ናይ ድራሰቶም ምልዓል ኩሉ፣ ወእግል ሰውረቶም ንዳል ወብጥረት ወሕሽመት፣ እግል ዐድ ወእግል ሰውረት ወእግል ሰውረት። እግለ ውላድና አደ እግል ንረእዮም ወታሪክ እግል ንንሳእ ወእግል ንሽገብ እባ አሰሮም ንሐዴ ህሌነ ቤለው ልፊና እግሎም። ወምንስበ ለእግለ ትፋነዮም ማነት አዳም እት ወክድ ቀዳማ ዲብ ቃጥሐት ጣልገት፣ በስ ጣልገት እምበልሃ መረተብ ለአለባ ሕድት ብድሕት። ነዞም ታሪኽ ህዝብና ክንፈልጥን ህዝብና ክንርእን ኢልኩም መጺእኩም ዘለኹም ደቅና ለበዋ ኣላትኒ። ኣብቲ እዋን ቃልሲ እዚ ኩሉ ህዝቢ ኣብ ቅድሚ ጥይት ጸላኢ ብጽንዓት ደው ኢሉ ዝተጋደለ ህዝቢ እዩ። ሕጂ ድማ ንዓኹም ይኹን ንኹሎም መንእሰያት እዛ ሃገር ጽንዑ፣ ትብዑ እብለኩም። ጽንዓት ማለት ኣብ ቅድሚ ጸገምን መከራን ብመትከል ደው ምባል ማለት እዩ። ጽንዓት ማለት ኩሉ ሽግራት ኣፍጢጡ እናጠመተካ ኣብ ሃገርካ ደው ኢልካ ክትመሃርን ክትሰርሕን ማለት እዩ። እዚ እዩ መለለይ ናይቶም ኣቦታትኩም። ጸላኢ በዚሑና ኢሎም ክምህ ኣይበሉን። ስለዚ ኣብ ሃገርኩም ጸኒዕኩም ክትነብሩ ቀዳመይቲ ለበዋያ። እታ ካልኣይቲ ለበዋይ ድማ ንስኹም ኣብ ሓድሽ መድረኽ ኢኹም ተወሊድኩም። ሓድሽ ናይ ልምዓት መድረኽ። ኣብዚ መድረኽ እዚ ኢኹም እትነብሩ፣ እትመሃሩ፣ ሓዳር እትገብሩን እትምዕብሉን። ስለዚ ስለ ነፍስኹምን ስለ ሃገርኩምን ታሪኽ ስርሑ። ሐቴ ምነ ረአየ ወረአየ ለኦሮ እንቱም ለሸባብ ለእንቱም እግል ነአክልስ ሕነ ተእሪክ ለካልእ እግል ንሕዴ ተእሪክ አደ ጀዲድ ተእሪክ ብና ወናይ ብና ወናይ ዐማር ወልዶ ዲቡ ወትሀዲ ዲቡ ወትነብሮ እቱ ወትትዓለሞ እቱ፣ ቴክኖሎጂ ትትዓለሞ ትጣወሮ እቱ ወትሰቀፎ እቱ። አምሪካመ ለጌሳ ለቃብል ምነ አወ ኤለትሪመ ላጂ ምን ገብእ እምበል ቤት ጣሩ ወቤት ቀርፈት ሐቴ እተ ገዋድ እንቱ ሰሓና ለሐተ ምኒኮ ሐቴ ኢሉ። ኤርትርያ ዲበ ለሀላ ፈቂር እንቱ ነብር ወውጁህ እንቱ ነብር፣ አነ ለፊናይ እትለ አካነ ደትባጠር በስ ኖሱ ለግያመ ምን ባዴሕ ፋይደት አለ። እቶም መንእሰያት በቲ ኣብ ውሽጢ ህዝቢ ሳሕል ዝረኸብዎ ዘኹርዕ ታሪኽ ብውሽጦም ሕልንኦም ከም ዝተደርዐ ብቓላት ክገልጽዎ ዘድሊ ኣይነበረን። መንእሰይ ኣሚር ኣልኣሚን ግና ነታ ከምቶም ኣቦታትኩም ተጋደልቲ ዝፈትዉና ዝነበሩ ክትፈትዉናን ከተልዕሉናን ሕድሪ ንህበኩም ኣለና እትብል ረዚን መልእኽቲ ዘለዋ ለበዋ ከም ዝተቐበልዋ ክትገልጽ ከላ፣ ህዝባዊ ግንባር ክዕወት ዘኽኣሎ ነገር ሓደ ነገር እንተሃልዩ፣ እቲ ህዝቢ ኣብ ጎኑ ስለ ዝነበረ እዩ። ህዝቢ ክንብል ከለና ኸኣ ንስኻትኩም ኣቦታትና፣ ኣዴታትና ኣብ ጎኑ ስለ ዝነበርኩም ኢኹም። ደርግ ግፍዕታት ክገብር ከሎ፣ ብቐንዱ ድማ ንህዝቢ ኤርትራ ክኸፋፍሎ ክመጽእ ከሎ፣ ሳላ ንስኻትኩም ጽንዓት ስለ ዝገበርኩም፣ ሳላ ንስኻትኩም ዝተወፈኹም፣ ሳላ ናትኩም ሓቦን ጅግንነትን እዩ ኣብዚ ዘለናዮ ናጽነት ክንመጽእ ክኢልና። ናይ መወዳእታ ማማ ስተል ዝበለታ ስኒ፣ ኣብ ግዜ ሰውራ ተጋደልቲ ሓልዮምና፣ ኣብዚ ሕጂ ግዜ እዚ ኸኣ ንስኹም ኣይትግደፉና ኢልክናና። ስለዚ ኣነ ይኹን እዞም ኣብዚ ዘለና መንእሰያት ብኣና ኣይትሻቐሉ፣ ንዓኹም ኣብ ርእስና ኢና ንሰቕለኩም። ድሕሪ እዚ ንኣውረስትን ወረስትን ዘራኸበ ኣኼባ ምዝዛሙ፣ ተሳተፍቲ ሰነዳዊ ፊልም እቲ ዓቢ ዛንታ፣ ኣብ ዒታሮ ንዝርከብ ኣብ እዋን ቃልሲ ማእከል ዕቃበን ጽገናን ኣጽዋር ዝነበረ ወይ ኤምዳድ ህዝባዊ ግንባር ሓርነት ኤርትራ ዝነበረ ቦታ ክበጽሑ ነቒሎም። እቲ ቀደም ኣዝዩ ጽዑቕ ምንቅስቓስ ተሽከርከርቲ ሰውራ ዝነበሮ መስመር ሂምቦል ሕሽክብ፣ ሂምቦል ናቕፋ፣ ሎሚ ከም ቀደሙ ኣይኮነን። ጸሚዎ ኣሎ። ጽርግያ እናጸረግና ኢና ናብቲ ኤምዳድ ዝነበሮ ቦታ በጺሕና። ኣብኡ ምስ በጻሕና እውን ኣብ ልዕሊ ቅርስታት ሓርነታዊ ተጋድሎ ዝወረደ ዕንወት ከቢድ ምንባሩ ኢና ተዓዚብና። ንገሌና ነቶም ቀደም ነቲ ቦታ እንፈልጦን ምስቶም መንእሰያት ተጓዒዝና ዝነበርናን፣ ሎሚ ድሕሪ 28 ዓመታት ምስ በጻሕናዮ ኣደፋኒቑናን ኣንቢዑናን እዩ። ለካ ሰብ ጥራይ ዘይኮነ፣ ኣብ ህይወትካ ዝያዳ ቁም ነገር ዝገበርካሉ ቦታ እውን ስምብራት ይገድፍን ይናፈቕን እዩ። ነዚ ቦታ ዝዓበየሉ፣ ዝተጋደለሉ፣ ዝተዛመደሉን ስድራ ዝመስረተሉን ኩሉ ኣብ ምሉእ ዓለም ዝርከብ ተጋዳላይን ህዝብን፣ ከምቲ ሓደ መጓዓዝትና ዝበሎ፣ ብህይወት ከሎ ሓደ መዓልቲ ተመሊሱ ክበጽሖ ዘለዎ ቦታ እዩ። ሳሕል ንውሽጥና ምስ ነብስና ኣዛሪቡ፣ መንገዲ ህይወትና ዳግም ከም እንምርምር ገይርና ኣሎ። ድሕሪ ናጽነት ንገለ እዋን ተሓጺንና፣ ንሓጺር እዋን ከኣ ሰሪሕና። እቲ ዝበዝሐ እዋን ከኣ ወራር ወያነን ተጻብኦ ተሓባበርቱን መጺኡ፣ ኤርትራ ትሃሉ ዶ ኣይትሃሉ ዝበሃለሉ፣ ካብ ማንም ኤርትራዊ ዘይርሳዕ መሪር 21 ናይ መኸተ ዓመታት ሓሊፍና ኣብ ሰላም በጺሕና ኣለና። እወ፣ ሎሚ እቲ ደም ሰማእታቱ ረጊጹ ዝተሸርበ ከዳዕ ከይተረፈ፣ ከካብ ዝተሓብኦ ጎዳጉዲ ወጺኡ ታሪኽ ክተናኽፍን ከመራስሕን ምስ ጀመረ፣ መንእሰያት ናጽነት ነቲ ሓበን ኩልና ዝኾነ ታሪኽ ህዝባዊ ግንባር ሓርነት ኤርትራ ሓለዋ ከም ዘድልዮ ተረዲኦም፣ ከምዚ ትርእይዎ ዘለኹም እንተላይ ተሓዛዚሎም ንወሓይዝ ሳሕል እናሰገሩ፣ ነዚ ታሪኻዊ ቦታ ክበጽሕዎን ከጽንዕዎን ምስ ህዝቦም ኣብ ዒታሮ ውዒሎም ሓዲሮም ኣለዉ። ጽባሕ ከኣ ንዓሬርብ ክቕጽሉ እዮም። እቲ ዓቢ ዛንታ ቀጻልነቱ ስለ ዘውሓሰ፣ ዓቢ ዛንታ ኮይኑ ክነብር እዩ።